ኲናት ከብረቕርቕ ጥሩምባ መራኽብ ባሕርኻ ኸንደቕድቕ ፈልፊላያ መሬት ዛሪኻ ውሕና ጥቕመር ክራማትካ ይርሓስ ይርሓሰና ፈልፊላያ መሬት ዛሪኻ ውሕና ጥቕመር ክራማትካ ይርሓስ ይርሓሰና። መን እሞ ኸማኻ መንግስቲ ዘረብርብ ንኹሉ ትመልኽ ዘራይ ዘይትጽበ ሕጅስ ማሙቐሉ ዓስቢ መኸተኻ ኣዝመራኻ ይበል እትዋት ቀውዑኻ ፈቲለያ መሬት ዘሪኻ ውሕና ጥሉል ክራማትካ ይርሓስ ይርሓሰና ፈልፊለያ መሬት ዘሪኻ ውሕና ጥሉል ክራማትካ ይርሓስ ይርሓሰና። የቋምት ኣለኹ ከይሰበርኩ ርሑቕ ከም በይነይ ዲጋኻ ይዛርሉ ሓቂ በረከት መሬትካ ማዕድናት ከብረቕርቕ ጥሩምባ መራኽብ ባሕርኻ ኸንደቕድቕ ፈልፊላያ መሬት ዛሪኻ ውሕና ጥቕመር ክራማትካ ይርሓስ ይርሓሰና ፈልፊላያ መሬት ዛሪኻ ውሕና ጥቕመር ክራማትካ ይርሓስ ይርሓሰና። መን እሞ ኸማኻ መንግስቲ ዘረብርብ ንኹሉ ትመልኽ ዘራይ ዘይትጽበ ሕጅስ ማሙቐሉ ዓስቢ መኸተኻ ኣዝመራኻ ይበል እትዋት ቀውዑኻ ፈቲለያ መሬት ዘሪኻ ውሕና ጥሉል ክራማትካ ይርሓስ ይርሓሰና ፈልፊለያ መሬት ዘሪኻ ውሕና ጥሉል ክራማትካ ይርሓስ ይርሓሰና። ኣንታ ህዝቢ ንስኻ ዋልታ፣ ንስኻ ድልቢ። ኣንታ ህዝቢ ንስኻ ማሙቕ፣ ንስኻ ጽድቂ። ኣንታ ህዝቢ ጌርካ ዘይትርብርብ ሙሉእ ይትሕዞኻ፣ ግንዖኻ ብርኩ ተስፋ ጀጋኑኻ፣ ዳንጋ ንጎንኻ። ህዝበይ ንስኻ። ሰላም ሰላም፣ ኣብ ውሽጥን ኣብ ወፃእን ዝርከቡ ህዝቢ ኤርትራ፣ እንቋዕ ናብዚ ክቡር በዓል ናጽነት ኣብጽሓኩም ኣብጽሓና ንብል። መበል 32 ዓመት ናጽነትና ኢና ንጽንብል ዘለና። ከምዚ እትሪእዎ ዘለኹም ኣብ ማእከል ጎደና ሓርነት ምዃን ነዚ ዘሎ ኩነታት ናባኹም ከነመሓላልፎ ኢና ተዳሊና ዘለና። ደጊምና እንኳዕ ሓጎሰኩም፣ እንኳዕ ሓጎሰና ንብል። ናይ ብሓቂ ከምዚ ኣርሴማ ክትብሎ ዝጸንሐት፣ ሕጂ ኣብቲ ብጎደና ሓርነት ተባሂሉ ዝፍለጥ ቦታ ጎደና ሓርነት ኢና ዘለና። ናይ ብሓቂ ኣብዚ ቦታ እዚ ህዝቢ ንፋስ ሓርነት እናስተማቐረ እዩ ኣብ ጎደና ሓርነት ተውዛሕዛሕ ክብል ንሪኦ ዘለና። ጎደና ሓርነት እውን ልዕሊ ማንም እዋን ደሚቑ ብዝተፈላለየ መብራህቲ ኢና ንሪኦ ዘለና። ስለዚ ኣብቲ ቦታ ተረኺብና ነዚ ጽምብል በዓል ናጽነትና ንምድማቕ ዝግበር ዘሎ ዝተፈላለየ ንጥፈታት እንታይ ይመስል፣ ናይ ዮሃና መልእኽታት ናይ ህዝቢ ከመይ ይመስል ንምክትታል ናባኹም ከነብሎ ኢና። ኣርሲ፣ ከመይ ኣሎ እዚ ኩነታት? እስከ ክዛወር ጸኒሕኪ ክመስለኒ። ብጣዕሚ እዩ ደስ ዘብል። ካብ ኩሉ ኣስመራ ኣብቲ ርእሲ ምጽባቓ ብዝተፈላለዩ ዓይነት ሕብርታት መብራህትታት ደሚቓ ክትሪኣ ከለኻ፣ ሰብ እውን ኩሉ ምስ ውላዱ፣ ምስ ቤተሰቡ፣ ምስ ፈተውቱ፣ ከምኡውን ካብ ደገ ነዚ በዓል ንምድማቕ ዝመጹ ኤርትራውያን ብሓባር ከምዚ ኢሎም ክዘናግዑ ኣብዚ ጎደና ክትሪኦም ከለኻ ኣዝዩ ነዚ ጎደና ሲ ፍሉይ ዝኽሪ ይገብረሉ፣ መሊሱ ኸኣ ነቲ ጽባቐ ዝውስኸሉ ኮይኑ ይስምዓኒ። ብወገንካ ኸ? ብወገነይ እውን ካብዚ ናትኪ ዝፍለ ኣይኮነን። እታ ቴማ እታ ቅያ ስጡም መስርዕ ትብል ብኣካል ኣብዚ ንሪኣ ዘለና ኮይኑ ይስምዓካ። ምኽንያቱ እቲ ህዝቢ ብሓደ ብፍቕሪ ብስኒት ዓበይቲ ንኣሽቱ ደቆም ሒዞም ክንቀሳቐሱ ክትርኢ ከለኻ ናይ ብሓቂ ገለ ነገር ዝስምዓካ ስምዒታት ኣሎ። ትርጉም ናጽነት እውን ብዙሕ ነገር ከም ዘረዳእካ ኮይኑ ይስምዓካ። ስለዚ ህዝቢ ሰጢሙ ብሓባር ኣብ ጎደና ሓርነት ደስ ዘብል ግዜ እዩ ዘሕልፍ ዘሎ። ምስ ሙዚቃ እውን በዚ ድሕሬና ኣሎ። ሰብ ይስዕስዕ፣ ይዘናጋዕ፣ ይጻወት እዩ ዘሎ። ኩሉ እቲ ኩነታት ከም ዘለዎ ናባኹም ክነብሎ ኢና። ሰናይ ምክትታል። ህዝበይ ንስኻ ጽላለይ፣ ማሙቐይ ክዳነይ፣ ዘይንዓኻ ሒዘ እንዳኣለይ ኣለኹ ዝብል ከም ዓለመይ። መመሊስካ ሰስን፣ መመሊስካ በርኽ ስጋበይ፣ ስጋበይ፣ ሽሻይ ዓስላ ዝዓደይ። ጸጋ ዘርኡ እበሃል፣ ሙሉእ ሽመይ። ዕዳጋ ዓርቢ እየ። ሕራይ፣ ሃዋህው ናይ በዓል ናጽነት ከመይ ተስተማቕርዮ ኣለኺ? ብጣዕሚ ጽቡቕ፣ ብጣዕሚ ጽቡቕ። እዚ ከተማ ከመይ ተዓዚብክዮ? ክዛወር ቀንየ፣ ብጣዕሚ ደስ ዘብል እዩ። በዓል ናጽነት እንድዒ ከም ሎሚ ዓመት ፍሉይ ከማን ኣይረኣኹን ብሓቂ። ነቶም ናጽነት ዘምጽኡ ከኣኒ ብጣዕሚ ንሕጎስ ብሓቂ። የውሃና ንምሉእ ህዝቢ ኤርትራ፣ ኣብ በረኻ ዘለዉ ኣሕዋትናን ኩሉ ኣብ ደገ ዘለዉ ኣሕዋትና ኤርትራውያን፣ ንመንግስትና፣ ንዓኻትኩም ምሉእ ናጽነት የውሃና። እንኳዕ ሓጎሰና። ብጣዕሚ ተሓጒስና ምስ ደቅና። መጀመርታ ስመይ የርሱና ተስፋልደት ትበሃል። ዕድመይ 12፣ ገዛውተይ ሓድሽ ዓዲ። ሕራይ፣ ምስ መን ኢኺ መጺኺ ዘለኺ? እንታይ ትገብሪ ኣለኺ? እንታይ ትዕዘቢ ኣለኺ ኣብዚ ከተማ? ናይ 24 ጉንበት ዝተሸለመሉ መዓልቲ ይርኢ ኣለኹ። ብጣዕሚ ጽቡቕ። ቤት ትምህርትኹም ከ ዝኾነ ንጥፈታት ክትገብሩ ኣኒኹም ዶ ናይ በዓል ናጽነት? እወ። ከመይ ነይሩ? እስኻ እስከ ግለጽልና። ጽቡቕ። ናይ 24 ጉንበት ኩሉ ናይ ብሄራት ኩሉ ተዓዚብና፣ ኩሉ ኸኣ ርኢና። እንታይ ኣቕሪብኩም ነይርኩም? ግጥሚ። ግጥሚ። ክትዝክርያ ዲኻ እታ ግጥሚ? እወ። ንገርና በሊ። ን24 ጉንበት እያ ትብል። 24 ጉንበት፣ 24 ጉንበት፣ መዓልቲ ናጽነት፣ ተኣኪብና ኩላህና ብሕብረት። ጉንበት፣ ጉንበት፣ መዓልቲ ናጽነት፣ ተጋዳላይ ኢኻ ሽምካ ይረኣየኒ ጅግንነትካ፣ ሰሓቕካ ጸወታኻ ኢደይ ኣቐጥቂጡ ብዙሕ ከይጽሕፈልካ፣ ኣብዚ ተቋሪጹ ብሰንኪ ናፍቖትካ፣ ኣይጠራጠር ናይ መን እዩ ኢልካ፣ ኣነ እየ ተገዳሲት ኤርትራዊት ሓፍትኻ፣ ኣብዚ ተቋሪጹ ብሰንኪ ናፍቖትካ ዘላለማዊ ዝኽሪ ንስውኣትና፣ ዓወት ንሓፋሽ። መጀመርታ ርሑስ በዓል ናጽነት ንመላእ ህዝቢ ኤርትራን መንግስትናን ሓይልታት ምክልኻል ኤርትራ ከዓ ብፍላይ። ሽመይ ሶላና ቴድሮስ ይበሃል። ኣባል መኮነን ጎስጓስን ሓበሬታን ሚኒስትሪ ምክልኻል ኤርትራ። ብጣዕሚ ጽቡቕ ኣሎ እዚ ህዝቢ፣ ደስ ብለካ ምሽ ኩሉ ወፂኡ ኣሎ ደገ፣ ብጣዕሚ ጽቡቕ። ብፍላይ ፍሉይ ምሽ ኣሎ ምስዚ ዝነበረና ኩነታት ገለ ምስ ናይ ኮሮና ተላዒልልና ብጣዕሚ ጽቡቕ ደስ ብለካ። እስከ በል እሞ በዚ ኣጋጣሚ ናይ ዮሃና መልእኽቲ ተመሓላልፊ ዕድል ክበኪ። እሺ፣ ንማማ ኣብዛ ዓዲ የላን፣ ኣብ ዘላቶ ርሑስ በዓል ናጽነት ይግበረላ። ንመላእ መንግስትናን ህዝብናን ኣብ ውሽጥን ኣብ ደገን ዘሎ ኩሉ ህዝቢ ኤርትራ ርሑስ በዓል ናጽነት ይግበረልና። ኣነ ዮሃና ክብሎ ዝደሊ ንመላእ ህዝቢ ኤርትራ፣ ነቶም 30 ዓመት ተጋዲሎም ደምፅዋ ተጋደልቲ እውን እንኳዕ ኣብቅዓኩም ክብሎም እኽእል። ምኽንያቱ ውሕስትን ናጽነት ዘለዋ ሃገር ስለ ዝፈጠሩልና ዮሃና ክብሎም እደሊ። ፕረዚደንት ኢሳያስ ኣፈወርቂ ርሑስ ዮሃና ክብሎ፣ ንኹሎም ኣብ ውሽጥን ኣብ ወጻእን ዘለዉ ንኤርትራ ኩሉ ዝገብሩ ዘለዉ ርሑስ ዮሃና ርሑስ በዓል ክብሎም እደሊ። ነዚኦም ምሳይ ዘለዉ ኩሎም ስድራይ ገለ ርሑስ በዓል ክብሎም። Thank you። ሽመይ ኣሌክሳንደር ሰሎሞን ይበሃል ማለት እዩ። በዓል ናጽነት ከዓ ብጣዕሚ ብጣዕሚ ጽቡቕ ብዝኾነ መድረኽ እዩ ዝተሓላልፍ ዘሎ። ብጣዕሚ ሕጉሳት ኢና፣ ብጣዕሚ ተሓጒስና ኣለና። እቲ ስምዒት ሕጂ እንታይ እዩ? ናጽነት ማለት እንድዒ ኣነ ብዓቕመይ እውን መግለጺ ይስነሉ እየ ማለት እዩ። ምኽንያቱ መጀመርታ ናብዚ ደረጃ እዚ፣ እዚ በዓል እዚ ክበዓል ከሎ ርዝነት ኣለዎ ማለት እዩ። ልዕሊ ማንም ሃገር ልዕሊ ማንም ብዝኾነ ነገር ትልካዕ ኣይኮነትን ማለት እዩ። ስለዚ ልዕሊ ማንም ብረዚን ዝኾነ ሓላፍነት ተሰኪምና ንሕና እውን ተረኪብና ብሓላፍነት ናብቲ ዝቕጽል ወለዶ ንኸነመሓላልፎ ብዝያዳ ብኒሕን ብሓቦን ብተገዳስነትን ማለት እዩ ከይተሓለልና ክንሰርሕ ከም ዝግብኣና። ቅያ ስጡም መስርዕ ማለት ሲ ቀሊል ኣይኮነ። ወላ ቅያ ስጡም መስርዕ ክትብል ከለኻ 32 ዓመት ክበዓል ከሎ ኣካታቲሉ ካብ ሓደ መድረኽ ናብ ሓደ መድረኽ እዚ ኩሉ ተሓሊፉ ዘሎ ሃዋህው ማለት እዩ። ነፍሲ ወከፍ ትሓልፍ መድረኽ ማለት እዩ ዋጋ እንዳተኸፍለ እያ ኣብዚ ደረጃ እዚ ተበፂሓ ዘላ። እቲ ዋጋ እቲ ሰንሰለት ክብተኽ ስለ ዘይተኻእለ ከዓ ተሓላሊኹ ናይ ኩሉ ማለት እዩ ተዋሃሂዱ ከዓ ኣብዚ ደረጃ እዚ ክንበፅሕ ክኢልና ኣለና ማለት እዩ። ስለዚ ካብቲ ቴሙ እውን ትዋፃፁ እንተ ደኣ ርኢኻዮ ቅያ ስጡም መስርዕ ክኸውን ከሎ ናይ ዝሓለፈ ዝነበረ መሳርዕ ናይ ኩሉ ሰጢሙ ኣብዚ ደረጃ እዚ ከዓ ብሓጎስ ንክንፅምብሎ ከዓ ኣብቂዕና ኣሎ ማለት እዩ። እስከ በዚ ኣጋጣሚ ናይ ዮሃና መልእኽቲ ከተመሓላልፍ ዕድል ክበካ። ናይ ዮሃና መልእኽቲ መጀመርታ ንኩሎም ኣብ ኩሉ ግንባራት ኮይኖም ንልኡላውነት ሃገር ዝከላኸሉ ዘለዉ ጀጋኑ ሓይልታት ምክልኻል ኤርትራ ከመስግን ይፈቱ። ድሕሪኡ ንክቡር ፕረዚደንት ሃገር ኤርትራ ኣቶ ኢሳያስ ኣፈወርቂ ከመስግኖ ይደሊ። ንኩሉ ህዝቢ ኤርትራ ከዓ ዮሃና እንቋዕ ናብዚ ክቡር ዕለት ኣብፅሓና። ኤደን ነጋሲ ይበሃል። ካብ USA መፅኤ፣ ካብ DC። ኣነ ዮሃና ሕጂ ሎማዓልቲ ኣትየ። እዋ ኣይደቀስኩን። ሎማዓልቲ ኣትየ እሞ ላስት የርም ኣብዚ ነይረ። ሎማዓልቲ ግን ብጣዕሚ ብፅቡቅ ተከቢሩ እና ኣስመራ ብጣዕሚ ፅቡቅ፣ ብጣዕሚ እና ምስ ኩሉ ፋሚሊና መፂና፣ ሶ እንዳተሓጎስና ኢና። ፅቡቅ እዩ። ዘሎ ኸ ከመይ ይዳሎ ኣሎ ንበዓል ናጽነት? ኦ፣ ብጣዕሚ ይዳለዉ ኣለዉ። ሎም ሕጂ ክንከይድ ኢና ገለ እንዳበሉ ፅቡቅ መሓሊፉ ኢሎምኒ ናይ ኣዲስ ኣበባ ገለ። ሶ ኤቭሪዌር ፅቡቅ እዩ ዘሎ መስለኒ። እሞ ኣብዚ ትሪኦ ዘለኻ ሃዋህው ናይቲ ህዝቢ መንፈሱ ሓጎሱ ከመይ ኣሎ? ንዓኺ እንታይ ይስምዓኪ? ኣነ ብጣዕሚ ደስ ይብለኒ እዩ። ሕጂ ቃል ኣትየ ኣለኩ ዓመት ዓመት ክመፅእ ኢለ። ሶ ደስ ኢሉኒ ኣሎ ብጣዕሚ። ሕራይ እሞ ብምኽንያት በዓል ኣብ መወዳእታ እንታይ ክትብልና ትደሊ ብምኽንያት በዓል ናጽነት? ዮሃና ንህዝቢ ምክልኻል፣ ንህዝቢ ኤሪትሪያ፣ ወፃእን ኣብዝን ዘለኩም ዮሃና፣ ዓወት ንሓፋሽ። በዓል ናጽነት ጽቡቕ፣ ጽቡቕ፣ ጽቡቕ። ምስ ኩሉ ህዝብና፣ ምስ መንግስትና፣ ምስ ሰራዊትና ሙሉእ ሰላም ይግበረልና። ኣጆኹም፣ ኣጆኹም ህዝቢ ኤሪትራ፣ ወጊሕልና ኣሎ። ሰላምና ንወሓልና። ከምዚ ኢሉ እዚ ኩሉ ህዝቢ ከምዚ ኢሉ ክንቀሳቐስ ኣብ ማእኸል ኮንክን ትሪኦ ትዕዘብኦን ኣለኽን እሞ እንታይ ይስምዓክን ኣሎ እስከ ዘለክን ስምዒት? ሓጎሰይ ልበይ መዓር መሊኡ ሕጉስቲ ኮይነ ኣብ ቅድሚ ህዝቢ ኤሪትራ። ዮሃና ህዝቢ ኤሪትራ ምስ ህዝብና፣ ምስ መንግስትና፣ ምስ ሰራዊትና ዮሃና፣ ዮሃና። ምዕራፍ ገራህቱ እበሃል። ካብ ሂውስተን ቴክሳስ እየ መፅየ። ብምኽንያት በዓል ናፅነት ከዓኒ ንምሉእ፣ ብቐዳምነት ንፕረዚደንት ኢሳያስ ኣፈወርቂ፣ ሓይልታት ምክልኻል ኤርትራ፣ ንምሉእ ህዝቢ ኤርትራ ውሽጥን ደገን። ክንደይ ጌርኪ ኣለኺ ካብ ትመፂ? ዳርጋ ሰለስተ ሰሙን ገይረ ኣለኹ። ሓራይ እሞ እንታይ ንጥፈታት ክትዕዘቢ ቀኒኺ? ከመይ ኣሎ ኣስመራን ከባቢኣን? ኣስመራን ቅንያት በዓል ናጽነት ከመይ ኣሎ? ቅንያት በዓል ናጽነት ብዙሕ ነገር እንዲ ዘዘክረካ፣ ምእንቲ ናጽነት ዝሓለፉ፣ ዝተቓለሱ፣ ስጋዕ ሕጂ ድቃለሱ ዘለዉ፣ ስጋዕ ሕጂ ድስውኡ ዘለዉ እዩ ደዘክረኒ። ንኹሎም ስድራ ቤተይ፣ ኣብ ኣሜሪካ ዘለዉ ደቀይ፣ በዓል ቤተይ መሓሪ፣ ኣደይ ዑቕቢት፣ ወደይ ቤሉል፣ ብሌን፣ ቢንያም፣ ባና፣ ኣርሴማ፣ ኣዶናይ፣ ንኹሎም ርሑስ በዓል ናጽነት ይብል። ሕራይ፣ ተስፋኣለም ገራህቱ እበሃል። ካብ ካምፓላ ዩጋንዳ እየ መፅየ። ቅድሚ 15 መዓልቲ ገለ ኸውን መፅየ ናብዚ። ሃዋሁ ናጽነት ከመይ ተጽንብሎ ኣለኻ? ወል፣ ዳርጋ ድሕሪ 25 ዓመት እየ፣ 26 ዓመት እየ በዓል ናጽነት ኣብ ኣስመራ ዝኸብሮ ዘለኹ። ናይ ብሓቂ ፍሉይ እዩ። ብፍላይ ኣብዚ ሰዓት እዚ ድሕሪ ብዙሕ ውረድ ደይብ፣ ብዙሕ ገልጠምጠም፣ ህዝቢ ኤርትራ ሓድነቱ ዘረጋገጸሉ፣ ሃገርና ድሕሪ ብዙሕ ሽግርን መከራን ጸላእትና ዕረ እንዳጠዓሞም ስለ ዝኾነ ኣዝዩ ደሐጉሰካ። 50 እቲ ፍሉይ በዓላት ተኾነ፣ ናይ ሎሚ ግን ዳርጋ ዝኸበረት ዕለት እያ። ምኽንያቱ ኩሉ ህዝቢ ኤርትራ ኣብ ልቡ እንታይ ኣሎ ይፈልጥ እዩ። ቅያ ስጡም መስርዕ እንታይ ትርጉም ትበካ ኣብ ውሽጥኻ? ቅያ ስጡም መስርዕ ማለት እኮ እቲ ህዝቢሲ ኣብ ዝኣምነሉ ንሓድነቱ ኣብ መስርዑ ኣብቲ ሕብረቱ ውዳቢኡ ኩሉ ግዜ ስጡም ስለ ዝኾነ ዛትስ ዋይ እዚ ዓወት ዝመጽእ እዩ። እቲ መስርዕ ስጡም ተዘይከውን ነይሩ፣ ሓደ መስርዕ እኮ ቸይን ማለት እኮ እዩ። ሓደ ቸይን ተኣሳሲሩ ክኸይድ ከሎ ኣብ መንጎ እንድሕር ተኾሊፉ እኮ እቲ ቸይን የለን ማለት። እዚ ግን እቲ ቅያ ስጡም ማለት እቲ ህዝቢ፣ እቲ መንግስቲ፣ እቲ መሪሕነት፣ እቲ ምክልኻል፣ እቲ ኩሉ ህዝቢ ብሓደ ሰጢሙ ስለ ዝሰርሐ እዩ ዓወት መፂኡ እምበር ቲም ወርክ ማለት ኮይኑ ይስምዓና። ቲም ወርክ ዝገበረ ከዓ ኩሉ ግዜ ይዕወት ኮይኑ ይስምዓና። تحية طيبة من أسمرة عاصمة إريتريا الحبيبة. طبعا أنا محمد عبد الله من ليبيا. نهني الشعب الإريتري بهذا العيد المبارك، ونهني لهم بالاستقلال. وحقيقة الشعب الإريتري شعب طيب طيب وشعب كريم، ونتمنى العلاقات طيبة ما بين ليبيا وإريتريا، ونهني الشعب بهالحضور الكريم. والحقيقة البهجة والفرح شبحتها في الأطفال البريئة هذه. إن شاء الله كل الخير والنماء لدولة إريتريا، وتحية طيبة من ليبيا. ቃልኣብ ተስፋ ገርግሽ እበሃል፣ ኣብ ሱዳን እቕመጥ። ነዚ ኣጋጣሚ በዚ ምምጻእና ንምሉእ ህዝቢ ኤርትራ ዮሃና ክብል ደሊ፣ ብፍላይ ምክልኻል ሃገርን ቅናተን ሸጥ ኣቢለን ሰደድ ኣዴታትን ዮሃና ክብል ደሊ። ብኣጋጣሚ ዕድል ከኣ በዚ ንሕና መጺናያ ዘለና። ሓጎስና ወሰን የብሉን። ልክዕ እኳ ተሰዲድና ንምጻእ እምበር ሓጎስና ወሰን የብሉን። መንግስትና ከኣ ጽቡቅ ገይሩ ተቐቢልና ኣሎ። በዚ ኣጋጣሚ እዚ ንምሉእ ህዝቢ ኤርትራ ዮሃና ክብል እፈቱ። ብጣዕሚ ጽቡቕ። ሎሚ ከማን ኣጋጣሚ ግብጃ ተገይርልና ውዒሉ። እግረ መገደይ ክዝክሮ እደሊ ንክቡር ኣምባሳደር ዒሳ ከመስግኖ ይደሊ። ከምኡ እውን ንመንግስትና፣ መንግስቲ ኢሳያስ ኣፈወርቂ ዕድመን ጥዕናን ሃቦ። ንኹልኹም ካብ ዘለኹም መንእሰያት ከኣ ኣጆኹም ቀሪብና ኢና፣ ነቀይ ኣይንበል ኢለ መልእኽተይ ከመሓላልፍ እደሊ። ኣነ ብወገነይ ክገልጾ ዝደሊ ከምቲ ሰብ ዝብሎ ዘይኮነ፣ እዚ ዓይነይ ዝርእዮ ዘለኹ ብጣዕሚ ንጹር ንብሩህን እዩ ኮይኑ ጸኒሕና ዘሎ። እዚ ኸኣ ብሰንኪ መን ኢና ረኺብና ዘለና? ብሰንኪ እቶም ጀጋኑ እያታትናን ኣሕዋትናን ደቅናን መሰረት ሒዞም ዝኸዱ ዘለዉ። ነቶም ዝሞቱ መንግስተ ሰማይ፣ ንዓና ፍቕርን ሰላም ንሃበና። ሃገርና ከኣኒ ኣጆኹም ኣይተሰዋእኹም ንብሎም ደቅና። ምኽንያቱ እዚ ብርሃን እዚ ብሰንኪ መስዋእቲ እዩ ተረኺቡ። እንዴ ስንኩላን ኣለዉ። ከምኡ ኮይኑ ግን እዚ ብርሃን እዚ ስለ ዝመጸ ክብርን ሞገስን ንዕኦም ይኹን ይብል። ዮሃና ንምሉኣት ስድራ ቤትና፣ ንዓና ዝሻቐሉ ዘበሉ ኣብ ርሑቕ ኣብ ቀረባ ዘለዉ ኩሎም ዮሃና ክብል እፈቱ። ስድራ ቤት ኣብ ዝተቐበሉና ኩሎም ከኣኒ ክብረት ሃበልና፣ የቐንየልና ክብሎም እፈቱ ንብምሉኣት ስድራ ቤት። ንክቡር ፕረዚደንት ኢሳያስ ዕድመን ጥዕናን ሃቦ። ንምክልኻል ሰራዊትና ንብሙሉኣቶም ዕድመን ጥዕናን ሃቦም። ኣጆኹም ነቀይ ኣይትበሉ፣ ተዓዊትና ኢና ክብሎም እምነ። ንዓኹም ከኣ የቐንየልና። እምበኣርከ ዝኸበርኩም ተዓዘብትና፣ ከም ዝትዕዘብወን ዘለኹም ኣዝየን ንኣሽቱ ህጻናት ናይ ባንዴራ ናይ ኤርትራ ዘለዎ ክዳውንቲ ተኸዲነን ናብ ጎደና ሓርነት ክንቀሳቐሳ ንርኢና ኣለና እሞ፣ ኣብዚ ኸኣ ዓዲመየን ኣለኹ። እስከ መን ክብል ሽም? ካንደስ ኣሸብር። ከንዲል ኣሸብር። ኣነ ክገጥም መፅእ ኣለኹ። እዚ ፅቡቕ ኣሎ። እወ፣ ተዘዊረ። ብዙሕ ነገር። ሕብንቲ ኤርትራዊት፣ ሪምና ክዝመት፣ ታሪኽና ሽሹ፣ ሓድነትና ክበታትን፣ ሽርሒ ክሰኸሹ፣ ውድቀትና ትጸብዩ፣ ክፋእ ተተርኢሱ፣ ሮኬት ከም ዕምበባ ኣብ ርእስና ፈሲሱ፣ ንሕና ወዚን ቀልዕ ዕርዲ፣ መልሓስ ዘይንቕይር፣ ሰብ ጽቡቕ ልምዲ፣ ጥልመት ኣይናህናን እዩ ካብ ቀዳሞት ወለዲ። ዋላ ተሓሰመ፣ ዋላ ተሓሰመ፣ መዋጽኡ ንናዲ፣ ኣብ ሎሚ ኮይና ንዘመናት ንግምት፣ ዘገምታ ጉዕዞና ዓወታት ይወልድ፣ ፍሉይ ብልሓትና ኣብ ዝጥዕም ዓርግ። ትዝክርዎ ዶ፣ ትዝክርዎ ዶ፣ ቅድሚ ገለ ወርሒ ሰራዊተይ መርሃዊ ለይቲ ንዝተበደሎም ማይ ራህዋ ክስቲ፣ ካክልቴው ኣልዩ ከጽፈሎም ሰቲ፣ እንተ ጸላእትና ግን ኮይንዎም ዓለቕቲ። ትዝክርዎ ዶ፣ ቤትና ቆርር ክዝርኦ ቀዝሒ፣ ዓለም ክትሓልበልና ንፍጹም መቕዘፍቲ፣ ብሰንኪ ግዳሚ ጎረቤት ክፉ ስራና ኣለናልካ ክብልዎ ንመናጽህ ህዝብና፣ ምውቕቲ ገዛና ዝሕልሕላትና ድርብ ዕዮ ተሰኪማ ወላዲትና፣ ኣጆኹም ክምለስ እየ ክብለና ወላዲና፣ ውፋሮ ክምለሱ ብተስፋ ጸሊና። ዓባይና ኣብ ግዳ ነገልሐልና፣ ኣጆኹም ዞም ድቀይ ዓወት እዩ ልማና፣ ሓቅን ንሕናን ፍሉይ ምሕዝነትና፣ ደጋጊማ ከተንበልብልያ ባንዴራና፣ እዛ ባንዴራ ወዛ ከይመስለና፣ ንፋስ ኣይኮነን ትንፋስ ደቅና እዩ ዘንበልብላ። በለትና ጽንዓት ዓባየይ ገርምኒ እንዳጠመትኩ፣ ዝቐደሙ ውሉዳት ከርሳን ናጽነት ሂባ ንደቂ ደቃ ግና ኣጆኹም ትብለና። እዛ ዓደይ፣ እዛ ዓደይ ክንዲ ዕድለኛ፣ ካብ ኣብ ማህጸን ዘሎ ክሳብ ሽማግለ ዝሓመላ፣ ኤርትራዊት ምዃነይ ንነብሰይ ኮሪዐላ። ሕጂ እውን፣ ሕጂ እውን ከም ቃል መራሕና፣ ሓበነይ ደረት የብሉን ድምጽና፣ ከም ሞዮ ጽንዕቲ ዓባይና፣ ተመስገን ፈጣሪ መጺኦም ውፋሮና፣ ምኾት ስድራ ረኺባ ቤትና፣ መስዋእቲ ተኸፊሉ ክነምኽ በዓልና፣ ፋራ ኣንበሳ ተኸዲና ኤርትራና፣ ሕድሪ ከይንዓብር ንህነጻ ሃገርና። ተሓበኑ ዓወት ጎሽዓ ኤርትራና፣ ኣብ ሜርቱ ተቐቢሩ ቅማረ ዘይፈልጥ ጸላኢና፣ ንዓና እዩ ዝዕድል ንዓና ንመጻኢና። ኣይትሰከፍ፣ ኣይትሰከፍ ደጋጊምና፣ ንደቂ መኸተ መዓስ ገርመና፣ መኸተ እንዳኣሉ ባህርና፣ መትከል ምሂሮም እዮም ጀጋኑና፣ ሰውራ ሳሕል እዩ መምህርና። ሕጂ እውን ንሃገር ንኽብረት ኤርትራዊ ክተት፣ ንምውሓስ ልኡላውነት ክተት፣ ንምርግጋጽ ልምዓት ክተት፣ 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 ንኹሉ እንተተዓን ምኽሓድ ክተት፣ ንሃገራዊ ሓድነት ብጥምረት ክተት። ኤርትራ እዩ ደመይ፣ ህዝባዊ ግንባር እዩ ምህተይ፣ ሻዕብያ እዩ ወነይ፣ ንዘልኣለም ሻዕብያ። ተምሃሪት ካልኣይ ክፍሊ። ንመላእ ህዝቢ ኤርትራ ዮሃና ይደሊ፣ ኣብ ውሽጥን ኣብ ደገን ዘለዉ ህዝብና ድማኒ ዮሃና ክብል ይደሊ፣ መላእ ህዝቢ ኤርትራ ድማ ዮሃና ክብል ይደሊ፣ ብፍላይ ከዓ ንስድራይ ዮሃና ክብል ይደሊ። ቀንዴለይ። እሺ፣ ሚዛን ገዛ እበሃል። ካብ ከባቢ ዳዕሮ ጳውሎስ እየ መፅየ። ነዚ በዓል ንምኽባር ኢለ ኣብዚ ከተማ ተረኺበ ኣለኹ። መበል 32 ዓመት በዓል ናጽነት ዘብቅዓኒ ኣምላኽ የመስግኖ። እሺ፣ መጀመርያ ንጅግናታት ሓይልታት ምክልኻል ኤርትራ ብምልኦም እንኳዕ ኣብቅዓና ይብሎም። ከምኡ እውን ንክቡር በዓል ቤተይ ሃብተኣብ ረዘነ ምስ ደቁ፣ ድሌት ሃብተኣብ፣ ናትናኤል ሃብተኣብ፣ እሰይ ሃብተኣብ፣ ዮሃና እንኳዕ ኣብቅዓና ይብል። ከምኡ ኸዓ ንጅግና ተጋዳላይ ሓወይ ግርማይ ገዛኢ ምስ በዓልቲ ቤቱን ምስ ደቁን እንኳዕ ኣብቅዓና ይብል። ከምኡ እውን ንሰራሕተኛታት ባንኪ ኤርትራ እንኳዕ ኣብቅዓና ይብል። ሳባ ሃይለ ሚካኤል ካብ ሃገራዊ ባንኪ ኤርትራ ኣባል ባንኪ ኤርትራ እየ። ብጣዕሚ ጽቡቕ። ኣበዓዕላ ከመይ ኣሎ? ከመይ ተስተማቕርዮ ኣለኺ ነዚ? ብጣዕሚ ጽቡቕ። ብናይ ስራሕና እውን ኣብኡ ኢና ኣምሲና። ሕጂ ኸዓ ንእግረ መገድና መንገዲ እዚ ምስ ጸንሓና ብጣዕሚ ተሓጒስና። ክብርን ሞጎስን ንህዝባዊ ግንባር፣ ንምክልኻል ዘለዉ የሕዋትና ደቅና ብምሉኦም ዮሃና ይብል። ከምኡ እውን ጓለይ ኣብ ሃገረ ጀርመን ደላ ኣይዳ መሓሪ ምስ በዓል ቤታ ኤርምያስ ርእሶም ምስ ወዶም ናኤል ኤርምያስ ምስ እንዳ ኣቶ ርእሶም ብምሉኦም ስድራ ቤት ዮሃና ይብሎም። ብተወሳኺ ንስድራ ቤተይ ክቡር በዓል ቤተይ መሓሪ ረዳእ፣ ደቀይ ዮናታን መሓሪ፣ ጓል ሓወይ ኣርሴማ ሳሙኤል ምስ ደቃ፣ ኣብ ሃገረ ኢትዮጵያ ዘሎ ወደይ ቶማስ መሓሪ፣ የሕዋተይ በዓል ሶፊያ ኣብረሀት ኢትዮጵያ ምስ ደቀን ዮሃና ክብለን እደሊ፣ ምስ በዓል ቤተን። ኣብዚ ዘሎ ወደይ ናኦድ መሓሪ፣ ኮታ ንብምሉእ ህዝቢ ዮሃና ክብል እደሊ። My name is Du, and we are come from SRBG. Yeah, and we are have been stay here around 6 years, and I'm very happy. That's why we are work out at now. Very proud for the Eritrea people, and very, very happy. And this is a big day on the year. Okay, so I will give you the opportunity to say congratulations for the people of Eritrea. Yeah. Happy Independence Day. Happy congratulations for the 32 years Independence Days. Eritrea, 国庆节快乐。 What about you? What is your name? For how long do you stay in Eritrea? My name is Natalie. I work here for near 10 months. Yeah, the environment is so good, and some view is very beautiful, and the people is friendly and warm heart. So I feel very comfortable to living here, work here, because I heard that the Independence Day to memory is to memory the soldiers who fight for the freedom for Eritrea. So the China has the same history for that. So we are very excited to join these activities. Even the China and Eritrea be the friendship already 30 years. So we think we're gonna for the friendship forever. Congratulations for the Independence Day. 国庆节快乐。 Thank you very much. Thank you very much for giving us the የዋ ባሕረገጡ ኻኸይነት ኣንፋሪ ሕግነ እንቲራኹት ኣኒል መንደርታ ዞባ ዓንሰባ ንኡስ ዞባ ኢላ በርዕድ ምምሕዳር ከባቢ ገዓር ስዩም ሓመድ ናካ ኣስገዶም ይቐር ይስተኩን። ሕራይ ጽቡቕ እሞ፣ ከም ትሪኦ ዘለኻ ህዝቢ ብታሕጓስ ነዚ ኩነታት እናስተማቐረ እዩ ዝጓዓዝ ዘሎ። ብወገንኩም ምስ ስድራ ቤትካ ምስ ፈተውትኹም ከመይ ተስተማቕርዎ ኣለኹም ነዚ ቅንያት? እምንምንድግ ጀረብ ሳኹዲ ቋልስ ሳኹዲ ነይን ቋል ናኹኒን ምሉኣ ኸይነት ይና ምቑለደኮ እምንምንድግ ብርሃን ገድኾል ዲመሲ ኣማርት ሰላምት ዲሲይነት ምሉእ ሰላም ኸገሚይነት ነብርሃይን ቋል ናኹኒንጋ ዲመሲ ኣኽኒ ፈርሕንኹም ፋርሓን ግን ኣውር ጃርት ይነቑር ፍዳ ኣኸ ኣምበው ሰው ጃርት ብርሃኒ ሰርነ ምነኩን እሞ ጃርሲ ሓመድ ድነኩን ይነ መንግስቲ ትር ሓመድ ድነኩን። ሕራይ ጽቡቕ ናይ ሎሚ ዓመት ቴማ ቅያ ስጡም መስርዕ ኣብ ዝብል ቴማ እዩ ዝካየድ ዘሎ። እዚ እንታይ ትርጉም ይህበካ ንዓኻ? ይን ምንምንድግ ኡስ ቆልሰ ኩለውረን ጀረብሳ ገድ ኒንግራ ንጠወይ ስላር እላኒ ንደንቢ ላኣባ ኢንትሮ ልኹር የላ ናብረ ኒከውሰኸ ቋልዱ ኒፈርሓሰኸ ቋልዱ በሪውር ኒመታን እንተረው ነትንበውር ኒመታን እክብሰ ጨበረው እምን እምንድግ ፋርሓን ግን ንደም ብላ ነገር እንትረነ የለ ኣንፋርሕካ ያንበኩን። ያርትክ ሲንኩት እንያ ደርብኒ ሱራ ኽርሌ ኣን እንሻቐየ ኽር ጋብየ ኽር ጀረበ ዋከን ሰላም የሎም ኣከን እምን እምንድክ ይከው ሰልፍኻ ሰውስተው ተኮምበው ፍተ ተኮውሲ ደንብርንጋ ግንባርሊ ኳረቲ ብረቲ ስቁይስተውሲ ኒት ደንብኻ ህዝቢ ኤልትሪኽ ኒ ላናርቲ ኒ ግርውናርቲሲ ሰላም የኩንሉ። ኒዳግልኻ ነሰላምተኒስ ምሉእ ይቐር ድጌ፣ ኣንኮ ድጌ ይቐር ናይ ምምሕዳርቲ ንኣምን ስዩም፣ ናዝሬት ስዩም፣ ኣኘት ስዩም፣ ቃልኣብ ስዩም፣ ኣስገዶም ስዩም፣ ሪታ ስዩም፣ ሉቺ ስዩም፣ ፍሊሞን ስዩም፣ ኣይምን ሐመድናካ፣ ገብረ ማርያም ሐመድናካ፣ እረ ሐመድናካ፣ ዓንዳ ሐመድናካ፣ ዊና ሐመድናካ፣ ዘሚካኤል ጭንዕ ኒቁር ዲክ፣ በር ሀምበው ኒቁር ናውክ ይሻኒ ቁር፣ ይሻኒ ዊን ንሩኻርተው ናውክ፣ ይታህሪ ቁር ለተምካኤል ድቁር፣ ይሓልቲ ተአው ቁር፣ ኣስመር ሀምበው ኣኽን፣ በር ሀምበው ኣኽን፣ ምሉእ ይቐር ድኮተ በር ሀምበው፣ ኒ ደንብኻ፣ ይታቦት ዲ፣ ይምክልኻል ዲ፣ ናትክ ሰላም የኩን፣ ፍሉይት ኣን ሰላም የኳ፣ ይማዳ፣ ይሽንክሪዮ፣ ሙሴ ብርሃነ ኣሜሪካ መንደርታው፣ ኒ ደንብኻ፣ ይስመር ጭንዕ ኩራስ፣ ሰላም የኩን። ሕራይ ሰናይት ረድ በሃል ካብ ፓራዲዞ መጺኤ። ርሑስ በዓል ናጽነት ይግበረልና ንኹሉ ህዝቢ ኤርትራ፣ ንመላእ ኣብ ደገን ኣብ ውሽጥን ዘሎ፣ ንክቡር ፕረዚደንት ኢሳያስ፣ ንሓይልታት ምክልኻል ኤርትራ ብምሉእ ኣብ ከምዚ ደረጃ ዘብጽሑና ብሳለኦም ስለ ዝኾንና ዮሃና ይብሎም። ብጣዕሚ ጽቡቕ፣ ብጣዕሚ ጽቡቕ ነስተማቕሮ ኣለና። ምስ ደቀይ፣ ምስ ፋሚሊና ኢና ወጺእና ዘለና። ብጣዕሚ ጽቡቕ ነስተማቕሮ ኣለና። ንብሙሉእ ስድራ ቤተይ፣ ንኣብ ውሽጥን ኣብ ደገን ዘሎ ሰብ ፋሚሊ፣ ንምክልኻል ኤርትራ፣ ንብሙሉእ ህዝቢ ኤርትራ። የቐንየልና። ኣሜን፣ ኣሜን፣ ኣሜን። ኣርያም ረደ በሃል፣ ካብ ገዛ ካንሻ መጽኤ። ፌስቲቫል እዚ 24 ጉንበት ከኣ ምስትምቓር ምስ ደቀይ፣ ምስ ፋሚለይ መጽኤ። ብጣዕሚ፣ ብጣዕሚ ጽቡቕ፣ ብጣዕሚ ጽቡቕ። ከምዚ ንዓመት ኣብ ሰላም ከጽንሓና ይላቦ ማለት። ኩሉ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ፣ ብፍላይ ከኣ ንሓይልታት ምክልኻል ጸኒዑ ዘጽንዓና ዮሃና ይብል። ሸዊት ስምኦን እበሃል። ካብ ፓራዲዞ እየ መጽየ ዘለኹ። ምስ ፋሚለይ፣ ምስ ስድራይ፣ ምስ ኩሉ፣ ምስ ወደይ እየ መጽየ ዘለኹ። ነዚ ናጽነት ከብዕል ከኣ መጽየ ኣለኹ ማለት እዩ። ሕራይ እሞ ከመይ ተዓዚብክዮ? ኣስመራ ከመይ ጸኒሓትኪ? ምስዚ ቀንያቶ ዘላ ናይ በዓል ናጽነት ወቂባ እወ። ከመይ ተስተማቕርዮ ኣለኺ ኩነታት? እወ፣ ኣነስ ዘይረኣየ ይረኣየ እየ ድብል። ብጣዕሚ ጽቡቕ በቃ። ከምዚ ኢልና ክንርኢ ከኣኒ ኣቦታትና፣ ኣቦሓጎታትና እዚ መሰታይ እውን ከምዚ ስለ ዝገበሩልና ብጣዕሚ እየ ዝምስግኖም። ቅያ ስጡም መስርዕ ማለት ካብ ኣቦሓጎታትና ኣትሒዞም ንደቆም ተዘየርቦም፣ ደቆም ድማ ንደቆም ተዘይሂቡ፣ እዚ ነገር እዚ ኣይምተረኽበን ማለት እዩ፣ እዚ ናጽነት እዚ። የቋምት ኣለኹ ከይሰከርኩ ርሑቕ፣ ከመይ ብዲጋኻ ይዛሪ ኣሎ ሓቂ፣ በረከት መሬትካ ማዕድናት ከብረቕርቕ፣ ጥሩምባ መራኽብ ባሕርኻ ከንደቕድቕ፣ ፈልፊላያ መሬት ዛሪኻ ውሕና፣ ጥሉል ክራማትካ ይሓስ ይሓሰና፣ ፈልፊላያ መሬት ዛሪኻ ውሕና፣ ጥሉል ክራማትካ ይሓስ ይሓሰና። መን እሞ ኸማኻ ክንዲ ዘረብርብ ንኹሉ ትመልኽ ዘራይ ዘይትጽብሕ፣ ሕጅስ ማሙቐሉ ዓስቢ መኸተና ኣዝመራኻ ይበል እትዋት ቀውዑኻ፣ ፈቲለያ መሬት ዘሪኻ ውሕና፣ ጥሉል ክራማትካ ይርሓስ ይርሓሰና፣ ፈልፊለያ መሬት ዘሪኻ ውሕና፣ ጥሉል ክራማትካ ይርሓስ ይርሓሰና።